እዚ ሰላምታና ተቀበሉ ፈነዋናት ተከታተሉ ክብራት ተዓዘብትና للوم حمس 14 جنبت 2026 ተዳለወ ሓድሽ ዜናታት ሒዘልኩም ቀሪብ ኣለኹ ምክታልኩም ብክብሪ ዕድም ፈለማ ቀነጥታቱ መንግስቲ ፌደራል ኣብ ልዕሊ ትግራይ ዝወስዶ ስጉምትን ስቕትኡን ፕሬዝደንት ትግራይ ዶክተር ደብረጽዮን ንስደተኛታት ተጋሩ ኣብ ስዑዲ ድምፂ ኮይኖም ዲፕሎማሲያዊ ዝምድና ዳግማይ ምጅማር ኣገልግሎት መጓዓዝያን ኢትዮ ኤርትራ ርክብ ቻይናን ኣሜሪካን ንመጻኢ ዝምድናታት ልዕሊ ሓያላን ሃገራት መሰረት የንጽፍ ነታናሂ ኣብ እዋን ኩናት ኢራን ብምስጢር ናብ ኢማራት ከም ዝበጽሐ ገሊጹ እዝን ካልእን ብዝርዝር ሒዘልኩም ከቐርበ ክትከታተሉን ብኽብሪ ዕድም ኣብ ኢትዮጵያ ዝርአ ዘሎ ፖለቲካዊ ጸጥታን ምዕባለታት ንመላእ ዞባ ቐልና ኣፍሪቃ ወሳኒ ጽልዋታት ክህልዎ ከም ዝኽእል ይእመን ኣብዚ እዋን እዚ ኣብ መንጎ ህዝባዊ ወያነ ሓርነት ትግራይ ህወሓትን ግዝያዊ ምምሕዳር ትግራይን ተፈጢሩ ዘሎ ቅልውላው ንመጻኢ ርክባት ማእከላይ መንግስቲ ክልላዊ ምምሕዳርን ዝጸልዑ ዓሚቕ ሳዕቤናት ከም ዘለዎ ተንተንቲ ሕብሩ እቲ ኣብ መወዳእታ 2020 ጀሚሩ ኣብ መንጎ ሰራዊት ፌደራልን ህወሓትን ንክልተ ዓመታት ዝተኻየደ ደማዊ ኩናት ብስምምዕ ፕሪቶርያ ብወግዒ ከም ዘኽተመ 3 ዓመታት እኳ እንተሓለፈ ትግራይ ዛጊት ናብቲ ቅድሚ ኩናት ዝነበረቱ ቁመና ክትምለስ ኣይከኣለትን ኣብዚ መዳይ ነቲ ብሰንኪቲ ኩናት ዝዓነወ ትሕተ ቅርጽን ማሕበራት ምምሕዳር መንግስትን ፌደራል ውክልናን ብዓብዪ ድማ ዝተመዛበለ ህዝቢ ብመሰረት ስምምዕ ፕሪቶርያ ናብ ዝነበሮ ክምለስ ኣይተኻእለን ኣብ ዝተረኣየ ጸገማት ኣፈጻጽማ ትውዕል ክልቲኦም ወገናት ነናሓድሕዶም ክካሰሱ ጸኒሖም እዮም ቀዳማይ ሚኒስተር ኣብ ኣሕመድ ኣብ መጀመርታ ሰሙን ዝሓለፈ ወርሒ ዕድመ ስልጣን ግዝያዊ ምምሕዳር ትግራይ ብምንዋሕ እቲ ኣብ መንጎ ህወሓትን መንግስቲ ፌደራልን በቲ ሓደ ኣብ መንጎ ህወሓትን ግዝያዊ ምምሕዳርን ትግራይን ፕሬዝደንት ሌተናል ጀነራል ታደሰ ወረደ ዝጸንሐ ምትፍናን ናብ ልዑል ወጥሪ ስጉምትታት ደፊእዎ እዩ ማእከላይ ሽማግለ ህወሓት ንውሳነ ቀዳማይ ሚኒስተር ኣግሊልናን ውዕል ፕሪቶርያ ማእከላይ ዘይገበረን በይናዊ ውሳነ እዩ ብምባል ከም ዘይቅበሎ ብምግላጽ ነቲ ግዝያዊ ምምሕዳር ኣፍሪሱ ነቲ ቅድሚ ኩናት ዝነበረ ቤት ምክሪ መንግስትን ከም ዝምለስ ድማ ወሲኑ ነዚ ውሳነኡን ኣብ ባይታ ንምትርጓምን ብደረጃ ዞባን ወረዳን ጽቡቕ ኣኼባታትን ጎስጓሳትን ድሕሪ ምግባር ኣብ መወዳእታ ብ5 ግንቦት 2026 ኣብ ኣዳራሽ ቤት ምክሪ ከተማ መቐለ ብዘካየዶ ዕፁብ ኣኼባ እቲ ቤት ምክሪ ናይ ስራሕ ከም ተመልሰን ኣፈ ጉባኤ ምክትላትን ከም ዝመረጸን ዶክተር ደብረጽዮን ገብረሚካኤል ድማ ፕሬዝደንት ኮይኑ ተመሪጹ ቃለ መሓታ ከም ዝፈጸመን ኣፍሊጡ እዚ እናኾነ ግን መንግስቲ ኢትዮጵያ ዝኾነ ዝበሎ ወይ ዝገበሮ ነገር ዛጊት የለን መንግስቲ ንስጉምቲ ህወሓት ዝኾነ መግለፂ ክሳብ ሕጂ እኳ እንተዘይውፅአ ካብ መግለፂ ሓሊፉ እንታይ ስጉምቲ ክወስድ ይኽእል ዝብል ሕቶ ይለዓል ዝኾነ ይኹን ትግራዋይ ከም ሓንቲ ክልላዊት ግዝኣት ኢትዮጵያን ዜጋታት ድማ ከም ኢትዮጵያን ምስተዓባይ ኢትዮጵያ ዝረኸቦ ብፍላይ ብማሕበራውን ቁጠባውን መዳይ ብዙሕ ብምዃኑ ዝኾነ መንገዲ እዚ ኩነታት መዕለቢ ክረክብ ዘለዎ ጉዳይ ምዃኑ ተዓዘብቲ የተሓሳስቡ እቲ ኣቐዲሙ ከም ሓደ ውድብን ሕጋውን ተሰሪዙ ፖለቲካዊ ፍትሕ ዘይረኸበ ጉዳይ ጽኑዕ ህወሓት ነታ ክልል ኩሉ ዓይነት ጸጋታት አንቀሳቂሱ ብኣድማዕትነት ከመሓደራ ካብቲ ፌደራላዊ መንግስቲ ጸጋታት ጥራይ ዘይኮነስ ተቐባልነቱን ከም ዘለየ ይገልጽ መንግስቲ ፌደራል ነዚ ኩነታት ንምቕያር ወይ ንምቕልባስ ክገብሮ ካብ ዝኽእሉ ነገራት ሰለስተ ቀንዲ ዓበይቲ ስጉምትታት ኣብ ቅድሚት ከም ዘለዉ እዚ ድማ ዝግመት እዚኣቶም ሓደ ነቲ ትግራይ ካብ ማእከላይ መንግስቲ ኢትዮጵያ እትረኽቦ መሰላት ቀረባትን ጸዓት ነዳዲ መድሃኒት ገንዘብን ብምሉኡ ወይ ብኸፊል ብምዕጻው ነታ ክልል ንምብርካኽ ካልኣይ ናይ ሓይሊ ስጉምቲ ኮይኑ ክሳብ ኩናት ዝኸይድ ሰራዊት ፌደራል ደፊኡ ናብታ ክልል ከም ዝኣቱን ጌርካ ምቁፅጻር መንግስቲ ምጽናዕ ሳልሳይ ምስተ ሓይሉ ኣብ ትግራይ ዘደልዝ ዘሎ ህወሓት ዘተ ንምክያድ እዩ እቲ ከም ቀዳማይ ተቆሎ ተጠቂሱ ዘሎ ስጉምቲ ዕፅዋ ብዝተፈላለየ ሸነኻት ክግበር ዝጸንሐ ጉዳይ ብምዃኑ ዝጠቕሱ ተንተንቲ ስጉምቲ መንግስቲ ምክንያቱን ዕላምኡን ብዕሊ ዝተገልጸ ይኹን እምበር ነታ ዓዲ ምጭባጥን ሓይሊ ከይትረክብ ምግባርን ይብሉ ውጽኢቱ ግን ነታ ገና ካብ በሰላታት ኩናት ቅልውላው ድሕሪ ኩናትን ዘይተናገፈ ትግራይ ሕሰማት ዘጋድድ ካብ ምዃኑ ሓሊፉ ዝዘፍረዮ ነገር ከም ዘየለ ይምግቱ እቲ ኣሻቐለ ኮይኑ ዝዓበየን ዝሰፍሐን ሳዕቤናት ክፈጥር ዝኽእል ከም ካልኣይ ተኽእሎ ዝረአ ስጉምቲ ከዓ ኩናት እዩ እዚ ሓደገኛ ዝኾነሉ ቀንዲ ምኽንያት ሃገራት ሓይልታትን ዞባ ቐርኒ ኣፍሪካን ቀይሕ ባሕርን ካብ ዝኾነ እዋን ንላዕሊ ተኣሳሲረን ምህላውን ምዃኑ ተንተንቲ ይገልጹ ዞባዊ ክኢላታት ከም ዘመልክትዎ ኩነታት ቀርኒ ኣፍሪካ ብሓፈሻ ጉዳይ ሓንቲ ሃገር ንጉዳይ ካልእ ጎረቤታት ዝጸሉ እዩ ኮይኑ ዘሎ ምኽንያቱ ድማ እዚ ናይ ኩለን በብረብሓታተን ተኣሳሲረን ብምህላወን እዩ እዚ ድማ ካብ ግብፂ ክሳብ ሶማልያ ከይተረፈ ዘለዋ ሃገራት ብቐጥታ ይኹን ብተዘዋዋሪ ዝተኣሳሰሩ ጉዳያት ስለ ዘሎ ኣብ ትግራይ ዝተኸፈተ ኩናት ወይ ናይ ሓይሊ ስጉምቲ እተን ካልኦት ሃገራት ደቂሰን ዝሓዳሩ ኣይኮናን ተባሂሉ ይግምገም ጠንቂ ናይዘን ኩለን ሃገራት ነናይ ገዛእ ርእሰን ውሽጣዊ ጸገማት ስለ ዘለዎን እዩ እዚ ማለት ኣብ ነናሓድሕደን ብዘለዎም ምትፍናን ይኹን ኣብ ዞባ ብዝግበር ምትእትታው ሓያላን ሃገራት እቲ ዞባ ዓብዪ ጸጥታውን ወታደራውን ቅልውላው ስለ ዝርከብ እዩ ኣብ ከምዚ ዝበለ ክውነት መራሕቲ ህወሓት ምስ ኤርትራን ሱዳንን ወጋዓዊ ዘይኮኑ ዝምድናታት መስሪቶም ብምህላዎም
ከምቲ ዝቀደመ እትኽልል ብኽባ እትሳቐ ግዛኣት ክትከውን ኣይትኽእልና ዝብል ግምታት ኣሎ። ብኻልእ ሸነኽ ኢትዮጵያ ኣብ ርእሲ ውሽጣዊ ኩነታት ኣብ ብዙሕ ከባቢታት ሃገር ዘይዓርፍ ግጭት ኣብ ዘለወሉ ምስ ጎራብቲ ኤርትራ፣ ሱዳን፣ ግብፂ ተቀያየሪ ብዝኾነ መልክዑ ድማ ምስ ሶማልያ ኣብ ወጥሪ ፀኒሓን ዘላና እያ። ሱዳን ኣብ መንጎ ሰራዊት ሓይልታት ዳዕመት ሰሪዕን ብዘካይድዎ ዘለዉ ኩናት ኣብ ከቢድ ሓደጋ ምብትታን ኣብ ዘላወትሉ እዋን ምስ ኢትዮጵያ ኣብ ወጥሪ ኣትያ ትርከብ። ነዚ ኩነታት ብቅርበት ዝከታተሉ ወገናት ከዓ እዚ ኩነታት ካብ ዲፕሎማስያዊ ቆይቆ ሓሊፉ ናብ ወታደራዊ ጎንፂ ይምዕብል ከም ዘሎን ሰራዊት ሱዳን ናብ ምዕራብ ደቡባት ኢትዮጵያ ይፅጋዕ ከም ዘሎን ብኣርሚ ሰብዓ ዝፍለጥ ክፋል ሓይልታት ትግራይን ሰራዊት ሱዳን ዓሚቕ ዝምድና ይምዕብል ከም ዘሎ ትዕዝብቶም ይገልጹ። ብዓብዩ እቲ ኣብ መንጎ ኢትዮጵያን ኤርትራን እናኸረረ ክመፅእ ዝፀንሐ ኩነታት ድማ ኣብ ቦቱ እዩ ዘሎ። ብሰንኪ ብቑሉዕ ዝተላዕለ ሕቶ ኣፍ ደገ ባሕሪ ኤርትራን ሕጋዊ ታሪኻውን ልኡላውነትን ዘፀባዕ መርገፂታት መሓዝ ኣብ ድርኩት ሓድሽ ኩናት እየን ፀኒሐን ዘለዋ። ስለዚ እዚ ከዓ ይብሉ በዚ በብእዋኑ ዝዓቢ ዘሎ ጂኦፖለቲካዊ ምዕባለ ንመንግስቲ ፌደራል ከም ዘይምችእን እቶም ኣብ እዋኑ እቲ ዝሓለፈ ኩናት ኣንጻር ትግራይ ወሳኒ ፖለቲካዊ ወታደራውን ድጋፍ ዝገብሩ ዝነበሩ ሓይልታት ኣብዚ እዋን እዚ ምስ ሕወሓት እናደልደለ ዝመፅእ ዘሎ ዝምድና ከም ዝሃነፁ እውን የረድኡ። እታ ምስ ኤርትራን ሱዳንን ፅቡቕ ዝምድና ዘለዋ ግብፂ እውን ንነዊሕ እዋን ዘቐፀለ ብጉዳይ ማይ ኣባይን ድሕሪ ዝተሃንፀ ግድብ ህዳስን ዝተላዕለ ምስ ኢትዮጵያ ኣብ ዘይተፈትሐ ምትፍናንያ ዘላ። ብሰንኩ ድማ ምስ ኩሎም ኣብ ልዕሊ ኣዲስ ኣበባ ፀቕጢ ዝፈጥሩ ተዋሰእቲ ዝምድናታት ከም እትደሊ ንጹር እዩ። ብቐጥታዊ ወታደራዊ ምንቅስቓስ ከይተዋሰአት እቲ ክትገብሮ እትኽእል ፋይናንሳዊ ደገፍ ኣፅዋርን ብፍላይ ዲፕሎማስያዊ ሽፋን ክትገብር ከም እትኽእል ወሳኒ ሓይልያ ተባሂላ ከዓ ትግመት። ዘይከምቲ ዝቀደመ እቲ ኩነታት ኣብ ትግራይ ጥራይ ዝሕፀር ኣይክኸውን እዩ ይብሉ ኣምባሳደር ኤርትራ ነበር ዓንደ ብርሃን ወልደ ጊዮርጊስ ቅድም ኢሉ ምስ ቢቢሲ ኣብ ዝገበሮ ቃለ መሕትት ኤርትራ ብሓፈሻ ምስቶም ኣንጻር መንግስተይ ኣብ ኣሕመድ ደው ዝበሉ ተቃዋምቲ ዕጡቓት ሓይልታት ኢትዮጵያ ክትሓገዝ ንረብሓዮ ክብል ገሊፅዎ ነይሩ እዩ። ብተወሳኺ ዶክተር ደብረፅዮን ገብረ ሚካኤል ኣብ ስዑድ ዓረብ ብሞት ዝተፈርዱ ስደተኛታት ተጋሩ ምሕረት ክግበረሎም ሓቲቶም። ፕሬዝደንት ትግራይ ዶክተር ደብረፅዮን ገብረ ሚካኤል ናብ ሚኒስትር ጉዳያት ወፃኢ ስዑድ ዓረብ ልኡል ፋይሰል ቢን ሃፋን አል ሰዑድ ኣብ ዝለኣኾ ደብዳቤ ኣብ ስዑድ ዓረብ ኣብ ከቢድ ሓደጋ ዝርከቡ ስደተኛታት ተጋሩ ምሕረት ሓለዋን ክግበረሎም ሓቲቶም። ብኣማይ ዝቁፀሩ ተወለድቲ ትግራይ ኣብ ስዑድ ዓረብ ናብ ሞት ፍርዲ ተፈሪድዎም ኣብ ከቢድ ኩነታት ከም ዘለዉ ብምጥቃስ መንግስቲ ስዑድ ዓረብ ነዚ ኩነታት ደው ከብሎ ተማሕፂኖም። እቶም ስደተኛታት ኣብ ትግራይ ብዘጋጠመ ኩናት ሰብኣዊ ቅልውላውን ህይወቶም ንምድሓን ዝተሰደዱ እምበር ግበኛታት ከም ዘይኮኑ ዶክተር ደብረፅዮን ኣብ ደብዳቤ ሓቢሮም። ስለዝኾነ መንግስቲ ስዑድ ዓረብ ካብ ዘለዎ ሰብኣዊ ርህራሄ እስላማዊ ክብርትታት ተበጊሱ ሞት ንዝፈረዶም ስደተኛታት ምሕረት ክገብሎም ካብ ካልኦት ከበድቲ ስጉምትታት ክከላኸለሎም ሓቲቱ። እቶም ስደተኛታት ምስ ዝምልከቶ ዓለም ለኻዊ ትካላት ብምትሕባር ብሰላም ናብ ትግራይ ዝምለስሉ ባይታ ክመቻቸወሎም ድማ እቲ ፕሬዝደንት ፀዊዑ። ኣብዚ ኣጸጋሚ ኩነታት ዝውሰን ውሳነ ብታሪክ ከም ዝዝከር ዝገለጸ ዶክተር ደብረፅዮን መንግስቲ ስዑድ ዓረብ ህይወት ንምድሓን ዘስካሕክሕ ስጉምቲ ደው ንምባልን ቁጡፍ ስራሕ ከም ዝሰርሕ ዘለዎ እምነት ገሊጹ ክብል ዕላዊ ፌስቡክ ገጽ ቤት ጽሕፈት ፕሬዝደንት ትግራይ ዝዘርግሖ ሓበሬታ የረድእ። ኣብ መንጎ ኢትዮጵያን ኤርትራን ንነዊሕ እዋን ተገቲሩ ዝነበረ ዲፕሎማስያዊ ዝምድናታት ንምሕዳስ ክልቲአን ሃገራት ኣብ ኣስመራ ኣዲስ ኣበባ ዳግማይ ኤምባሲታት ንምኽፋት ተሰማሚዐን ይበሃል ኣሎ። እዚ ብሚኒስትር ጉዳያት ወፃኢ ኣሜሪካ ማርክ ሩቢዮ ዝምራሕ ዘሎ ዘተ ንናይ ክልቲአን ሃገራት ናይ ምትሕግጋዝ ዓቕሚ ንምዕባይ ዝዓለመ ኮይኑ ብወግዒ ኣምባሳደራት ንምምዳብ ድማ ምድላዋት ይግበር ኣሎ። መዚ ስጉምቲ እዚ ብምትሕሓዝ ንክልቲኡ ህዝቢ ብቐሊሉ ዝረኽብ ናይ ኣየር ትራንስፖርት በረራታት ኣብ ዝሓፀረ እዋን ንምጅማር ስምምዕ ተበፂሕሎ ይብል። ብድሕሪ ዕፁብ ማዕፆ ዝተባሃለ እንሆ ሽበቐታ መፃወድያ ቱሱ ዳይድስ ብምፅዋዕ እዩ ከፊቱ። ክልቲአን ሓይልታት ሓድሽ ሞዴል ናይቲ ዓብዪ ሓይሊ ዝምድናታት ክፈጥራ ይኽእላ ድየን ወይስ ናብ ምግጫው ክስሕባ ይኽእላየን ኢሉ ክልቲአን ወገናት ነቲ ዝምድና ኣብ ዙርያ ሃናፂ ስትራቴጂካዊ ምርጋእ ንዝቕፅሉ 3 ዓመታት ክንኡ ክቕፅል ተሰማሚዖም። መጀመርታ ምትሕባር ዝምራሕ ውድድርን ክትግምቶ ዝከኣል ሰላምን ከም ዘጠቓልል ገሊጹ። ብዛዕባ ንግዲ ክልቲአን ቁጠባውን ጋንታታት ድሮ ኣብ ዝሓለፈ መዓልቲ እቲ ዋዕላ ብወግዓዊ ቅድሚ ምጅማሩ ብሓፈሻ ሚዛናውን ኣወንታውን ውፅኢት ከም ዝተበፅሐ ገሊጹ። ታይዋን ዝበሰለ ቋንቋ ዝተቐበለት ኮይና ሽቢጌጋ ኣተሓሓዛ ንኩሉ እቲ ዝምድናታት ናብ ኣዝዩ ሓደገኛ መሬት ክደፍኦ ከም ዝኽእል ኣጠንቂቑ። ብዛዕባ ዩክሬን ሓውሲ ደሴት ኮርያን ማእከላይ ምብራቕን እውን ተዘራሪቦም። ትራምፕ ኣብ ታሪክ ዝነውሐ ዝበለፀን ዝምድና መራሕቲ ኣሜሪካን ቻይናን ክብል እንከሎ ኣብ ኣኼባ ነፍሲ ወከፍ ዋና ኣካየዲ ስራሕ ምሺ ብውልቂ ኣላሊዎም። ቻይና ዓብዓብ ከይበለት ሰላም ከተውርድ ትፍትንያ ዘላ። ቤጂን ኣብቲ ኣሜሪካን እስራኤልን ኣንጻር ኢራን ዘካይዶ ዘለዋ ኩናት
كم شمغاليت كوينا نباكستان تتصمبيراتا سبسلطان بيجين اسلاماباد ام مغابي سمع تخصي دو مبال نخبصح مصابين مش داغماي نففاتن زعلمه 5 نطبታት ዝሓዘ ውጥን አቅሪቦም ነይሮም ከምኡን ብድሕረ መጋለጃ ሰበስልጣን ቻይና ንኢራናውያን መዘናኦም ቀሲሎም ናብ ማዕድ ዘተ ክስሕቡ ጸኒሖም እዮም ቻይና ወላኳ ዱዱድ ጥንካረ እንተርአየት እቲ ኩናት ከብቅዕ ሃንቀውታ ከም ዘለዋ ዘጠራጥር ኣይኮነን ቁጠባት ሃገር ድሮ ዝተሓተ ዕብየት ዝለዓለ ሽቕለት አልቦነትን ይውድህሎ ዋጋ ነዳዲ እናወሰኸ ብምፁ ካብ ዓለባ ክሳብ ፕላስቲክ ብፔትሮሚካል ዝተሰርሑ አቑሑት ዋጋታቶም ክውስኽ ገይሩ እዩ ወጻኢታት ገለ አፍረይቲ ቻይና ብ20% ወሲኹሎ ቀዳማይ ሚኒስትር እስራኤል ቤንጃሚን ናታንያሁ ምስ ኢራን ኣብ ዝነበረ ኩናት ናብ ሕቡራት ኢማራት ዓረብ ብምስጢር ከም ዝበፅሕን ምስ ፕሬዝደንት እታ ሃገር ከም ተረኸበን ገሊጹ ቤት ጽሕፈት ናታንያሁ ኣብ መንጎ ቀዳማይ ሚኒስትር እስራኤልን ፕሬዝደንት ሼክ መሐመድ ቢን ዛይድን ዝተኻየደ ርክብ ክልቲኣው ለውጢ ከም ዘርአየ ገሊጹ እንተኾነ ድሕሪ ቁሩብ ግዜ ሚኒስትር ጉዳያት ወጻኢ ኢማራት ዓረብ ብዛዕባ ምጽሓቲ ቀዳማይ ሚኒስትር ኣመልኪቱ ዝቐረበ ሓበሬታ ሙሉእ መሰረት ዘይብሉ ኢሉ ብምንጻግ ዝምድና ክልቲአን ሃገራት ኣብ ዘይወግዓዊ ምድላዋት ዝተመርኮሰ ከም ዘይኮነ ኣመልኪቱ ኢራን ኣብ እዋን ኩናት ኣብ ኢማራት ሓያሎ ዕላማታት ሃሪማያ ቴህራን ድማ ነታ ምስ ኣሜሪካን እስራኤልን ዘለዋ ጥቡቕ ርክብ ኢላ እትጥምቶ ዝምድና ብተደጋጋሚ ክትነቅፍ ጸኒሓ ሚኒስትር ጉዳያት ወጻኢ ኢራን ዓባስ አራክቺ ናታንያሁ ኣገልግሎት ጸጥታ ኢራን ቅድሚ ነዊሕ እዋን ዝበሎ ኣግሂዱ ክብል ንመራሕቲ እታ ሃገር ገሊጹ ወሲኹ ድማ ምስ እስራኤል ምትሕባር ይቕረጽ ዘይበሃሉ ምዃኑን እቶም ከምኡ ዝገብሩ ድማ ክሕተቱ እዮም ኢሉ ሚኒስትር ጉዳያት ወጻኢ ሕቡራት ኢማራት ዓረብ ኣብ ዘውፅኦ መግለጺ ናታንያሁ ይኹን ካልኦት ወታደራዊ ልኡኻት እስራኤል ኣብታ ሃገር ምብጻሕ ኣካይዱ ንዝብል ጸብጻብ ነጺጉ ኢማራት ዓረብ ምስ እስራኤል ዘለዋ ዝምድና ወግዓውን ኣብ ውሽጣዊ ትፍሉጥ ብወግዒ ዝተኣወጀ ስምዕ አብርሃም ከም ዝካየደን ኣብ ዘይርጉእ ወይ ዘይወግዓዊ ምድላዋት ዝተመርኮሰ ከም ዘይኮነ ደጊማ ተረጋግጽ ስምዕ አብርሃም ኣብ ቀዳማይ እብረ ስልጣን ፕሬዝደንት ትራምፕ ኣብ መንጎ እስራኤልን ሓይሎት ሃገራት ዓረብ ንቡር ዝምድና ንምስራት ዝተበጽሐ ስምዕ እዩ ሮይተርስ ንሓደ ምንጭ ብምጥቃስ ከም ዝሓበሮ እቲ ኣብ መንጎ ናታንያሁን ፕሬዝደንት ኢማራት ዝተኻየደ ርክብ ኣብታ ጥቓ ዶብ ዑማን እትርከብ ከተማ አልዓይን ዝተኻየደ ኮይኑ ንሓያሎ ሰዓታት ዝቐጸለ እዩ ብሰሉስ ኣምባሳደር ኣሜሪካ ኣብ እስራኤል ማይክ ሃካሚ እስራኤል ኢማራት ዓረብ መጥቃዕቲ ኢራን ንምምካት ንምሕጋዝ ካብ ስርዓት ኣይሮንዶም ባትሪያታት ጸረ ሚሳይላትን ከም ዝለኣኸት ገሊጹ አይሮንዶም ብዝተፈላለዩ ናይ ኣየር ሚሳይላት ሮኬታት ድሮናትን ንምዕጋት ንምጥቃዓን ዝጥቀመሉ ምዕቡል ስርዓተ ምክልኻል ኣየር እስራኤል እዩ ሃካሚ ምውፋር ዶም ኣይሮን ውፅኢት ናይቲ ኣብ ስምምዕ አብርሃም ዝተመርኮሰ ኣብ መንጎ ኢማራትን እስራኤልን ዝተፈጠረ ፍሉይ ዝምድና ምዃኑ ገሊጹ እስራኤል ኣሜሪካን ምስ ኢራን ዝገበረኦ ኩናት ነቲ ዝምድናታት ዘዕምቆ ይመስል ብመዳይ ወታደራዊ ኺዳን እውን ዝማዕበለ እዩ ሚኒስትር ጉዳያት ወጻኢ ኢራን ዓባስ አራክቺ ኩዌት ንሓንቲ ጃልባ ኢራን ብዘይሕጋዊ መንገዲ መጥቃዕቲ ፈጺማ ኣብ ጥቓ እቲ ኣሜሪካን ኢራን ንምጥቃዕ ተጠቂማቶ ዝበለት ደሴት 4 ኢራናውያን ዜጋታት ኣብ ቀይዲ ከም ዘእተወት ከሲሱ አራክቺ ኣብቲ ዝርዝር ጽሑፉ ዜጋታት ብቁጥፍ ክፍትሑን ንሓትት መልሲ ናይ መሃብ ድማ መሰልና ዝተሓለወ ኢሉ አራክቺ ነቲ ፍጻሜ ዘይምርጋእ ንምዝራእ ዝተገበረ ንጹግ ፈተነ ክብል ገሊጽዎ ኣሜሪካ ንኹባ $100 ሚልዮን ዝግመት ናይ ሰብኣዊ ሓገዝ እማመ ዳግማይ ኣበራቢራቶ ሃቫና እትተሓባበር እንተዳ ተሰማዓ ድማ እቲ ዕድል ክቕጽል ምዃኑ ዋሽንግተን ገሊጻ ማርክ ሩቢዮ እቲ ፓኬጅ ቀጥታዊ ሰብኣዊ ሓገዝን ኣብ መላእ ኩባ ዝቐልጠፈ ክፉትን ኣገልግሎት ኢንተርኔት ንኹሉ ደገፍ ዘጠቓልል ምዃኑ ገሊጹ እዚ እማመ ዘቐረበ ኮይኑ ኣሜሪካ ምስ ጸዓት ዝተኣሳሰሩ ስጉምትታት ጸቕጢ ሓዊሱ ንወሰንቲ ጽላታት ቁጠባ ኩባ ዕላማ ዝገበረ እጋዳታት ምሕያላ ኣብ ትቕጽለሉ ዘሎ እዋን እዩ ዋሽንግተን ሕጂ ትውሳነ ኣብ መንግስቲ ኩባ ከም ዝምልኮስ ክትገልጽ እንከላ ሰበስልጣን ሃቫና ድማ ከምዚ ዓይነት ዕድመ ብወግዒ ተቐቢሎም ከም ዘይፈልጡ ነቲ ክሲ ሓሶት ክብሉ ከም ዝነጸግቦ ይገልጹ እቲ ዝተሓደሰ ክርክር ኣብ መንጎ ክልቲአን መንግስታት እናዓበየ ዝኸይድ ዘሎ ቁጠባውን ጸቕጥን ፖለቲካዊ ዘይምትእምማንን ኣብ መንጎ ኣሜሪካን ኩባን ዝቐጽል ዘሎ ወጥሪ ዘጉልሕ እዩ ኣብ ቤንሻንጉል ጉሙዝ ብዝተፈጸመ መጥቃዕቲ ልዕሊ 30 ሰባት ተቐቲሎም ኣብ ኢትዮጵያ ክልል ቤንሻንጉል ጉሙዝ ዞባ መትከር ወረዳ ጎባ ኣብ ከባቢታት ማንጉሽ ግለል በለስን ኣብ ልዕሊ ህዝቢ መካይንን ብዝተፈጸመ መጥቃዕቲ ልዕሊ 30 ሰባት ክሞቱ እንከለዉ ካልኦት ብዓሰርተታት ዝቁጸሩ ሰባት ቆሲሎም ከም ዘለዉ ተገሊጹ በቲ መጥቃዕቲ 4 ህዝባዊ ኣውቶቡስን ሓንቲ ኣይሱዙ ናይ ጽዕነት መኪናን ብሓዊ ከም ዝተቃጸላ ጸብጻብ አዲስ ስታንዳርድ ይሕብር ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ክትገብሩ ብክብሪ ዕድም ሰስና እዩ